ሰላም ሆብ ሚድያ ዛራ ቻነል ተኸታተልቲ ብመጀመርያ ኣብ ውሽጢ ኤርትራን ካብ ኤርትራ ወፃኢ ኣብ መላእ ዓለም እትርከቡ ኣመንቲ ምስልምና ኤርትራውያን ረመዳን ከሪም ኩሉ ሰና አንቱም ብኸይር እንዳበልኩ ነዛ ናይ ሕጂ መቐፀልታ ናይቲ ኣብ ዝሓለፈ ሰሙን ኣቕሪብያ ዝነበርኩ ብዛዕባ ኮቪድ-19 ኣብ ገዛኻ ኮንካ ባዕልኻ ምርመራ ክትካየድ ትኽእል ዝብል እጂ ብዛዕባ እቲ ምርመራታት ኣገባባት እቲ መስርሕ ሓበሬታ ኣቕሪበ ነይረ እንተኾነ ግን እቲ መድሃኒት ወይ ትኪት ናይ ምርመራ ትገብረሉ መሳርሒ ካበይ ከም ትረኽቦ ሓበሬታ ስለዘየቕርብኩ ከም ተወሳኺ ብነፃ ዝኽፈሎ ነገር ከም ዘይብሉ ንኣብነት ኣብዚ ኣብ ስዊዘርላንድ ኣነ ሕጂ ካብቲ ዝወስደሉ ናይ መድሃኒት ቀፃሊ ኣብ በርኒ ከተማ ባኖቭ ኣፖቴክ ትብል ኣብ ትሬን ስቴሽን ካብኡ ብነፃ ወርሒ 5 ናይ መመርመሪ ኪት ክወስድ ከም ዝኽእል ተሓቢረኒ በቲ ናይ ኢንሹራንስ እዚ ኣብ ስዊዘርላንድ ብነፃ ምዃኑ እቲ ጠቕላላ ኣብቲ ሓበሬታ ኣብ ኢንተርኔት ዝረኽቦ ንመላእ ዓለም እቲ መድሃኒት ብነፃ ምዃኑ እዩ እቲ ዘለኒ ኣፍልጦ እንተኾነ ግን ኣብ ናይ ነፍሲ ወከፍ ሃገር ካበይን ከመይን ክፈላለ ስለዝኽእል ኣብ እትነብሩሉ ከባቢ ሓበሬታ ብምውሳድ እዚ ናይ ኮቪድ-19 ናይ መመርመሪ መሳርሒ ብነፃ ክትወስዱ ከም ትኽእሉን በገዛ ርእስኹም ድማ ኣብ ገዛኹም ኮንኩም ናይ ኮቪድ-19 ምርመራ ክትገብሩ ከም ትኽእሉ ንምሕባር እያ ምክንያቱ ካበይ ከም ዝርከብ ጥራይቲ መስርሕ ናይ ከመይ ጌርካ ተካይደ ሓቢረ ነይረ ሕጂ ድማ ካብ ፋርማሲ ብነፃ ነፍሲ ወከፍ 5 በቲ ዘሎ ናይ ኢንሹራንስ ኣብ ወርሒ ክወስድ ከም ዝኽእል እዚኣታ መቐፀልታ ናይቲ ኣብ ዝሓለፈ ሰሙን ኣቕሪብያ ዝነበርኩ እሞ ክሳብ ብኻሊእ ቪድዮ ተመሊሰ ዝቕርብ በዛ ናይ ሎማዓንቲ ሓበሬታ ተወሳኺ ሓበሬታ ሰላም ቀኒዩ እንዳበልኩ فنوكم تشاو دحانكم Tell me you love me in ways. Tell me you love me.